ሻሎም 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 ቤተሰብ ዝውሩኽ አምላኽ ደቂ ብርሃን ደቂ እግዚአብሔር ሰላምን ጸጋን ምሕረትን ፍቅርን ክርስቶስ ዝበዝሐልኩም ከመይ ሓዲርኩም ክብርን እግዚአብሔር አምላኽ ይኹን አነ ሓውኹም ሰላሕ አዲነ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ዝፍኖ ናይ መዓልቲ ቃል ልብል ፕሮግራም ናይ ሎሚ ድማ ነዚ መዓልቲ ዝኸውን ናይ ሓይሊ ቃል ሒዝና መጺና ኣለና ብጸጋ አምላኽ ክብርና አምላኽ ይኹን ሎሚ ንካፈሎ ቃል ምስማዕ ምኽሪ ዝብል እዩ ምስማዕ ምኽሪ ኣብ ህይወትና ብዙሕ ጥቕሚ ኣለዎ ንምኽሪ ዝሰምዑ ኣብ ህይወት ብዙሕ ይዕወት እዮም ንምኽሪ ዝንዕቁ ድማ ኣብ ህይወት ብዙሕ ይኸስሩ እዮም ብዙሕ ግዜ እግዚአብሔር ምሳይ ስለ ዘሎ ንውሽጠይ ጥራሕ ይሰምዕ ንኻላ ኣይሰምዕን ኢልና እንተደኣ ንሓስብ ኮይና ከምታ ኣምላኽ ውሽጥና ኮይኑ ዝዛረበና ኣብ ውሽጢ ካልኦት ኣሕዋትና ኮይኑ ከም ዝምዕደና ክንሓስብ ይግበአና እዩ ብትኽክል ንውሽጥኻ ምስማዕ ጽቡቕ እዩ ነገር ግን እቲ ምሳኻ ዘሎ ኣምላኽ ምስ ካልኦት ከም ዘሎ ምሕሳብካ ጽቡቕ እዩ በኦሙን ዝጠቅም ነገር ከም ዝበካ በኦሙን ዝጠቅመክ ነገር ከም ዝበኪ ምሕሳብ ኣገዳሲ እዩ ምኽንያቱ ምኽሪ ዝሰምዑ ኣብ ህይወቶም ብዙሕ በረኸት ይኽተሎም እዩ መጽሓፍ ቅዱስ ከምዚ ይብል ምሳሌ ምዕራፍ 12 ጥቕሲ 15 እቲ ዓሻ መገዱ ኣብ ኣዒንቱ ቅንዕቲ እያ ጥበበኛ ግና ምኽሪ ይሰምዕ ኢሉ ሪኢኹም እቲ ዓሻ መንገዱ ኣብ ቅድሚ ኣዒንቱ ቅንዕቲ እያ እሱ ዝብሎ ጥራሕ ቅኑዕ ንሳት ገብሮ ጥራሕ ቅኑዕ ካልእ ሰብ ዝብሎ ኩሉ ጌጋ ገይሩ ዝሓስብ ሰብ እንተደኣ ኣሎ ኮይኑ እዚ ዓሻ እዩ ምኽንያቱ ዓሻናቱ መንገዲ ጥራሕ ቅድሚኡ ቅንዕቲ እምበር ናይ ካልእ ሰብ መንገዲ ቅድሚኡ ቅንዕቲ ይኮነትን ጥበበኛ ሰብ ግን መንገዱ ጥራሕ ዘይኮነ መንገዲ ካልኦትን ምኽሪ ካልኦትን እውን ቅኑዕ ምዃኑ ዝሓስብ ዕድል ዝህብ ንኽምከር ዕድል ዝህብ ንኽሰምዕ ዕድል ዝህብ ንምኽሪ ካልኦት ጥበበኛ ሰብ እዩ ጥበበኛ ሰብ ንምኽሪ ካልኦት ኣይንዕቅን እዩ ጥበበኛ ሰብ ምኽሪ ይዋህልል እዩ ጥበበኛ ሰብ ማዕዳ ይቕበል እዩ ገለገለ ሰባት እግዚአብሔር ንህይወትና ዝጠቅም ምኽሪ ክመኽሩና ኣብ ልቦም ኣቐሚጡሎም ክንሱ ነገር ግን ንምኽሪ ዘለና ኣረኣእያ ድሩት ካብ ምዃኑ ዝተላዕለ ከይተጠቀምናሎም ዝሓለፍና ብዙሓት እዮም ነገር ግን ሓወይ ሓፍተይሎም ሓደ ነገር ክብለኩም እግዚአብሔር ብመን ይመኽረካ ይትፈልጥን ኢኻ ስለዚ ንምኽሪ ልብኻ ጽን ትብል ሰብኩን ንምኽሪ ልብኽ ጽን ዝብል ሰብኩኒ ብትኽክል ኣምላኽ ኣሎ ዲ ምሳኺ ኣሎ ዲ ምሳኻ ኣለዎ ነገር ግን ኣምላኽ ብውሽጥና ንዓና ይዛረበና ብሕዋትና ወናዓና ይዛረበና እዩ ኣምላኽ ብውሽጥና ይምዕደና ብውሽጢ ሕዋትና ሓሊፉ ድማ ይምዕደና እዩ ምኽንያቱ ኣካላት ናይ ክርስቶስ ስለ ዝኾንና ዓይኒ ዳቢስታ ንኽትገብር ኢድ የድልያ ኣፍንጫ የድልያ ኣፍንጫ ይሕዘላ ኢድ ድማ የምፀላ እዝንኻ ኣይስከመላ ነዞም ኩሎም እንተደኣ ንዕቓቶም ግን ዓይኒ ዘድልያ ነገር ኣይትጥቀመሉን እያ ልክዕ ከምኡ ድማ ንሕና ኣካላት ስለ ዝኾንና ነንሕድሕና ተኻፈልቲ ጸጋን ተጠቓመምትን ስለ ንጠቓቐም ስለ ዝኾንና ኣብ ሕዋትና ዘሎ ምኽሪ ኣብ ህይወትና የድልየና እዩ ኣብ ሓውኻ ዘሎ ምኽሪ የድልየካ እዩ ኣብ ሓፍትኻ ዘሎ ምኽሪ የድልየካ እዩ ኣብ ሰበይትኻ ዘሎ ምኽሪ የድልየካ እዩ ኣብ ሰብኣይክ ዘሎ ምኽሪ የድልየኪ እዩ ኣብ ኣቦና ኣዴና ዘሎ ምኽሪ የድልየና እዩ መጽሓፍ ክዛረብ ከሎ ተግሳጽ ዝቕበል ምኽሪ ዝሰምዕ መወዳእትኡ ጥበበኛ ይኸውን ኢሉ ሪኹም ተግሳጽ ዝቕበል ብጌጉኡ ክትግስጾ ከለኻ ሓቂያ እዚኣሲሉ ዝወስዳ መኺርካዮ ድማ ኣይስተውዓል ኩላን ጸኒሐ ጽብቕቲ ምኽሪ ኢሉ ዝቕበር ሰብ እዚ ኣብ ህይወቱ ይኸስብ እምበር ኣይከስርን እዩ ሪኢኹም ገለገለ ሰባት ጉዳይ ብኦም ጥራሕ እንተዘይመጽዩ ዘይቅበሉ ሰባት ኣለዉ እዚ ግን ካብ ጥበብ ዘጉድለና ጉዳይ በኣኻ ይምጻእ ብኻልእ ይምጻእ ይጠቕመካ እንተኾይኑ ኣሜን ኢልካ ተቐበሎ ናይ ግድን ኣይኮነን በኣኻ ክመጽእ ብሓውኻ ኸንምንታይ ደይመጽእ ብሓፍትኻ ኸንምንታይ ዘይመጽእ ኩሉ ጽቡቕ ነገር በኣይ ጥራሕ ኢልና ንሓስብ እንተኾይንና ንምኽሪ ሕዋትና ዕድል ኣይንህብን ኢና ምኽሪ
ኣብ ህይወት ኣገዳሲ እዩ ምኽሪ ሰማዕት ንኹን ጥበበኛታት ክንከውን ምኽንያቱ ምኽሪ ዘይሰምዕ ዓሻ እዩ ምኽሪ ዝሰምዕ ከዓ ጥበበኛ እዩ መጽሓፍ ቅዱስ ምሳሌ ከምዚ ኢሉ ኣሎ ምሳሌ ምዕራፍ 24 ሃሌሉያ እምበኣርሲ ጥቕሲ 6 እምበኣርሲ ብጥበብ ተመሪሕካ ተዋጋእ ደሓን ከዓ ብምብዛሕ መኸርቲ ኢሉ ሪኢኹም ብጥበብ ተመሪሕካ ተዋጋእ ጥበብ ከዓ ካብ ብዙሕ መኸርቲ እያ ትመጽእ ደሓን ድማ ብብዝሒ መኸርቲ እዩ ዝመጽእ ሓቀኛ መኸርቲ ብዘለዎ ብዙሕ ደሓን ኣሎ ሓቀኛ መዓት ብዘለዎ ብዙሕ ደሓን ኣሎ ሓቀኛ ገሰጽቲ ኣብ ዘለዎ ብዙሕ ደሓን ኣሎ ስለዚ ሓወይ ሓፍተይ ንዓኻ ንኽጥዕመካ ንዓይ ንኽጥዕመኒ ንዓና ንኽጥዕመና ምኽሪ ደሓን የምጽእ እሞ ንምኽሪ ምስማዕ ኣእዛና ኣይንዕጾ ንምኽሪ ምስማዕ ንምኽሪ ምቕባል ርእስና መሃብ ኣይንእበ ንኽንምከር ርእስና ንሃብ እሞ ጥበበኛታት ኮይንና ክንግለጽ ኢና ንኽንምከር ርእስኻ ሃብ እሞ ንኽትምከር ርእስኻ ሃብ እሞ ሽዑኡ ብብዙሕ ጥበብን ብብዙሕ ደሓንን ክትግለጽ ኢኺ ሰማዕ ምኽሪ ጥበበኛ እዩ ንዓቕ ምኽሪ ዓሻ እዩ ሻሎም Let's go down, good day you